ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ከም ወትሩ ሰናይ ክትህልዉ ምንዮተይ እዩ። ሎሚ ንዓኻ፣ ንዓኺ፣ ንዓይ ሓዊስና ኣገዳሲ ከነቓቕሓና ናብቲ ዝለዓለ ደረጃ ክንበጽሖ ንኽእል ንኽንበጽሕ ክሕግዘና ዝኽእል ምኽሪ፣ ማዕዳ፣ ተመክሮ ናይ ህይወት እየ ሼር ክገብር። ናይ ሎሚ ንርእዮ ተመክሮ ናይ ህይወት፣ ከምዚ ዓይነት ቪድዮታት እውን ብተደጋጋሚ ከምጽእ ክፍትን እየ ካብ ሕጂ ንደሓር። ናይ ሎሚ ንርእዮ ኣብ ዓለምና ኣብቲ ዝለዓለ ጥርዚ ናይ pinnacle of success ዝብልዎ ንዓለምና ካብ ዘማእዝኑ ዘለዉ entrepreneur ወይ ከዓ business owner ጃክ ማ ዝተባህለ ቻይናዊ ናይ ኣሊባባ ግሩፕ መስራቲ ወይ ድማ ቀላሲ ቦታ ዝጻወት ዝነበረ ካብ ቀደም ክሳብ ዝቐረባ እውን ባዕሉ ማኔጅ ዝገብሮ ነይሩ። እቲ ካምፓኒ ኣብ 1999 እዩ ተመስሪቱ። ኣብ መስራርትኡ ናቱ ኩሉ ነገር ግን ዘደንጹ እዩ ነይሩ። ካብቲ ተመክሮ ናይቲ ሰብ እቲ ድማ ካብ ጃክ ማ ብዙሕ ክንመሃሮ ንኽእል ኣሎ። ቁሩብ ተለይ ካብቲ ጃክ ማ ታሪኹ እንድሕር ርኢናዮ፣ ሓንቲ ካብቲ ኣገዳሲት ኣብኡ ንረኽባ እንታይ ኣላ? ብዙሕ ግዜ ሪጀክትድ ዝኾነ ሰብ እዩ። ብዙሕ ግዜ ኖ፣ ኣይከኣልን እዩ፣ ኣይንህበካን ኢና፣ ቦታ የብልካን፣ ዓቕሚ የብልካን፣ ንዓኻ ኣይከውንን እዩ ዝብል መልሲ ልዕሊ ማንም ካብ ዝተቐበሉ ሰባት እዩ። ብርግጽ ዩኒቨርሲቲ ክኣቱ ምስ ደለየ ኣብቲ ዓዱ ማለት እዩ፣ ክንደይ ግዜ ሪጀክትድ ተባሂሉ። ናብ ሃርቫርድ ዩኒቨርሲቲ፣ ናይ ኣሜሪካ ዓብዪ ዩኒቨርሲቲ ክኸይድ ምስ ደለየ ልዕሊ 30 ግዜ ኖ ኢሎሞ። ድሕሪ ክንደይ ግን ብኽብሪ ጌስት ዕዱም ኮይኑ ኣብኡ ኦነራሪ፣ I think፣ ዓቢ ሪስፔክት ዝወሃቦ ሰብ እዩ። ስለዚ ኣብ ስራሕ ልዕሊ 30 ግዜ፣ ናብ ሃርቫርድ ልዕሊ 10 ግዜ ሪጀክትድ ኮይኑ፣ ኣብ ስራሕ ደልዩ ድማ ልዕሊ 30 ግዜ ሪጀክትድ ዝተባህለ፣ ኢቭን ኣብ KFC ዝበሃል ሬስቶራንት እውን ከይዱ ካብቶም ኩሎም ኣብኡ ኣፕላይ ዝገበሩ 24 ንዑ 23 ወሲዶም ንዑ መሊሶሞ። ከምኡ ድማ I think ኣብ ናይ ፖሊስ ድዩ ኣብ ናይ ገለ ከይዱ ድማ ካብቶም ኩሎም 14 እንተነይሮም ንኩሎም ወሲዶም ንዑ ጥራይ ኖ ኢሎሞ ማለት እዩ። ስለዚ እቲ ዝኸፍአ ደረጃ ናይ ተጻብኦ ናይ ህይወት ዝረኸበ እዩ። እቲ ዘገርም እቲ ንሱ ክምስርቶ ዝሓሰበ ካምፓኒ ኣብ 1994 ኣቢሉ እቲ ሓሳብ ጀሚርዎ። ኢንተርነት እዩ ዝብል እቲ ሽም። ኢንተርነት ኣብቲ ግዜ እቲ ቻይና ኢንተርነት ኣይነበራን፣ ዝኾነ ኦንላይን ኣይነበረትን። ከምኡ ድማ ኣይፍለጥን እዩ ነይሩ እቲ ዓውዲ። ስለዚ ነቲ ካምፓኒ ናቱ ዘዝሰምዖ ዋ ተጸሊልካ ዲኻ ጥራይ ዝብሎ፣ እንታይ ኢንተርነት ኢልካ ዘረባ ይብልዎ፣ ምስቲ ኣብቲ ግዜ እቲ ኣብቲ ዓዲ ብዘይ ምንባሩ ማለት እዩ። ስለዚ rejection after rejection after rejection፣ እዚ ምንጻግ በቃ ኖ ዝብል መልሲ ሲ ዳርጋ መበገሲ እዩ። ካብኡ እዩ ተበጊሱ ክንብል ንኽእል ኢና። ኣብ ህይወቱ ኣብ ኩሉ ጽላት ናይ ህይወት ኣይከኣልን እዩ፣ ኣይኮነልካን እዩ፣ ኣይትኽእሎን ኢኻ፣ ኣይንቕበሎን ኢና ይብልዎ ነይሮም። ሓንቲ ካብቲ ኤግዛምፕል ካምፓኒ ናቱ ንኽምስርት 3000 ዶላር ኣድልይዎ። ክንደይ ግዜ ሓቲቱ፣ 3 ወርሒ፣ 4 ወርሒ ኣብቲ ሃገሩ ክንደይ ጽዒሩ፣ ተስፋ ቆሪጹ ድማ ገዲፎ ክረክብ ስለ ዘይከኣለ ማለት እዩ። ስለዚ እታ ኢንተርነት ትብል ሽም እውን ኣይትምዝገብን እያ፣ ኢንተርነት ዝበሃል ቢዝነስ የለን ኢሎሞ እቲ መንግስቲ ናይ ቻይና። ኮምፒውተር ኮንሳልቲንግ ገለ ኢሉ ክምስርታ ተገዲዱ ማለት እዩ። Creativity and flexibility ማለት እዩ እዚ። ኣብቲ ፕላንካ ንጹር ተኾይንካ፣ ኣብቲ ሕልምኻ ንጹር ተኾይንካ፣ ኣብቲ መንገድኻ ስትራተጂ ትኽተሎ ግን ፍሌክሲብል ክትከውን ከም ዘለካ ይምህረካ ማለት እዩ። እቲ ዘገርም ኣብ ኢንተርነት ክዕወት ዝኸኣለ ጃክ ማ ኮምፒውተር ኣይፈልጥ፣ IT ኣይፈልጥ እዩ ነይሩ። ክልቲኡ ከዓ ንዑ ሓድሽ ነገር ነይሩ። ስፔሻሊስት ናቱ ኣይነበረን። ኣብ ዩኒቨርሲቲ እንግሊሽ እዩ ዝምህር ነይሩ። So again ናይ ትምህርቲ ደሓር ማለት እዩ፣ ኣብ ናይ መምህር ናይ እንግሊሽ ነይሩ። ስለዚ ከምዚ ፍሉይ ናይ IT ተውህቦ ነይርዎ ገለ ኣይኮነን። ሕልሚ ዘለዎ ሰብ ወላ በቲ ዘይብሉ እውን ንክዕወት ከም ዝኽእል ሓደ ካብቲ ዝለዓለ ኣብነት ንጃክ ማ ዘምጽዎ ነገር እንተሎ፣ ሪጀክሽን፣ ተነጽሎ ወይ ኣይከኣልን እዩ ክብሉኻ ከለዉ ኔክስት ማለት ምዃኑ ጥራይ ክትፈልጥ ኣለካ። እዚ ኣይከኣልን እንተኢልካ ኣብቲ ካልእ፣ እቲ እዚ እንተኣቢካ ኣብቲ ካልእ ክትፍትን ኣለካ። መኣስ ኢኻ ጠጠው ክትብል ዘለካ? ክንደይ ግዜ ክትሓትት ኣለካ ቅድሚ ጠጠው ምባልካ? ሓደ ግዜ፣ ሰለስተ ግዜ፣ ኣርባዕተ ግዜ? ኖ። ጠጠው ክትብል ዘለካ ድሌትካ ምስ ረኸብካ ጥራይ እዩ። ኣብዚ ክብል ከለኹ ግን ሕጂ እንታይ ክንፈልጥ ኣለና? እታ ዝደለኻዮ ልክዕ ሓንቲ ነገር ጥራይ ክትሓትት የብልካን። ፍሌክሲብል ክትከውን ኣለካ። ትምህርቲ ትደሊ እንተለኻ፣ ምናልባት ናይ፣ I don't know፣ ናይ ዲዛይነር ክትመሃር ትደሊ እንተለኻ፣ እሱ ኣይከኣል እንተኢሎምካ፣ ክልተ ስቴፕ ድሕሪ ተመሊስካ ክትጅምረሉ ትኽእል ወይ ትግደደሉ መድረኽ ኣሎ። Go for it። ኩሉ ግዜ ከምቲ ንስኻ ትደልዮ፣ በቲ ንስኻ ትደልዮ ጥራይ ኣይኮነን፣ ብኻልእ መንገዲ። ሓደ ሓደ ግዜ ድማ ሓደ ነገር ጠቕላላ ምርካቡ እንተስኢንካ፣ እዚኣ ከተስተውዕሉላ ኣለኩም። ጠቕላላ ምርካቡ እንተስኢንካ፣ ምናልባት እቲ ነገር እቲ ንዓኻ ስለ ዘይከውን ጥራይ፣ ካብኡ ዝበልጽ ስለ ዘለካ እዩ። ሕጂ እንታይ ርኢ ኣነ? ንሓደ ነገር ደልዩ ሰብ ክንደይ ጽዒሩ ምስ ሰኣኖ ተስፋ ምቑራጽ። ኖ። ንሓደ ነገር ክልተ ሰለስተ 10 ግዜ ፈቲንካ እንተስኢንካዮ፣ ኣምላኽ እዚ ኣይናትካን እዩ እዩ ዝብለካ ዘሎ። ስለዚ ካብ ኣብኡ ኣብ ካልእ መንገዲ ፎከስ ጌርካ ክትደሊ ክትክእል ኣለካ፣ ወይ ሽፍት ክትገብር ኣለካ። ካብቲ ዝደለኻዮ ቁሩብ ትለይ ለውጢ ጌርካ ብኻልእ መንገዲ ክትረኽበሉ ትኽእል መንገዲ ኣሎ። እዚ ሕጂ ኣነ ካብ ተመክሮ እየ ዝዛረብ ዘለኹ። እዚ ናይ ጃክ ማ ሪጀክሽን ወይ ከዓ ኣብ ስራሕ 30 ግዜ ተነጺጉ ዝብለኩም ዘለኹ፣ ኣነ 100 ግዜ ሪጀክሽን ወሲደ ኸውን ኣብ ስራሕ። ካብ ሓደ ስራሕ ናብ ሓደ ስራሕ፣ ቀዋሚ ስራሕ ኣብ ዘይነበረኒ ቀዋሚ ስራሕ ክደሊ ከለኹ ልዕሊ 100፣ 200 ግዜ ኣፕሊኬሽን ገይረ ኣለኹ። ሓደ 10 ግዜ ኢንተርቪው ገይረ ኣለኹ። ብፕሮሰስ ናይ ሲቪ ሰዲድካ ፎሎው ኣፕ ተገይሩ ድሕሪኡ ናብ ኢንተርቪው፣ ክልተ ሰለስተ ኢንተርቪው ትገብረሉ ግዜ፣ ካብኡ እውን ኖ ትወስደሉ ግዜ ውሑድ ኣይኮነን። ኣነ ልዕሊ ማንም ዝፈልጦ እየ ዝነግረኩም ዘለኹ። እቲ ዕላማ ኩሉ ግዜ ክርዳኣና ክኽእል ኣለዎ። ኩለን እተን ስራሕ ዘይረኸብኩወን ንዓይ ዘይኮነ እየን ነይረን። ብኸምኡ እየ ዝርእዮ ኣነ። እታ እንኮ ንዓይ ዝኾነኒ ዝነበረ ሂቡኒ ኣምላኽ። ንዓይ ዝኾነኒ ኩሉ ግዜ ነይሩ። ቀልጢፉ ኣይመጽእን ነይሩ። ምናልባት ተሃዊኽካ ስለ ዘይረኸብካዮ ልክዕ ኣይተቐረብካን ኣለኻ፣ ወይ ምሳኻ ኣይከይድን እዩ፣ ወይ ድማ ንዑ እንተረኺብካ ካብኡ ዝበልጽ ነገር ክትከስር ስለ ትኽእል ኢኻ ዘይትረኽቦ ዘለኻ። ብኸምዚ ዓይነት ክንርእዮ የተሓሳስብ። ምኽንያቱ ብዙሕ ህዝብና ኣብ ኩሉ ክፋል ናይ ዓለም ብዙሕ ድሌታቱ ከም ዘይረክብ እዩ ዝነግረኒ። ክመሃር ይደሊ፣ ኣይሰልጦን እዩ። ቢዝነስ ክኸፍት ይደሊ፣ ይዕጸዎ። ብዙሕ ጸገማት ከም ዘሎ ይሰምዕ እየ። በዚኣ ግን ክንሪኣ ኣለና። እንተዘይረኸብካዮ ካብኡ ዝበልጽ ዝጽበየኪ ስለ ዘሎ፣ ካብኡ ዝበልጽ ዝጽበየካ ስለ ዘሎ እዩ። እታ ካልኣይቲ ነጥቢ ወይ ከኣ ሳልሰይቲ ነጥቢ ኣብዚኣ ክንሪኣ ደልየ ዘለኹ፣ ኣብቲ ሕልሚ ናትካ ንስኻ እንተ ኣሚንካሉ ካልእ ህዝቢ ምእማን ኣየድልዮን እዩ። ገለ ገለሲ ሕልምኻ ንግር ተቢልካዮም፣ ኣታ ተጸሊልካ ዲኻ እዮም ዝብሉኻ። Of course, because especially ሕልሚ ዘይብሎም ሰባት ሕልሚ ናይ ሰባት ምቕታል እዩ ስርሖም። Be careful። ሕልሚ ናትኪ፣ ሕልሚ ናትካ ይከኣል እዩ። ንስኻ ክሳብ ዝኣመንካሉ ይከኣል እዩ። እዚኣ ጥራይ ክትፈልጡ ክትክእሉ ኣለኩም። ጃክ ማ ኣብ 1994 ጥራይ ጅቡ፣ ትምህርቲ የብሉ፣ ክእለት የብሉ፣ ነዛ ናይ ዓለምና ልዕሊ 500 ቢልዮን ዝትመን ካምፓኒ ኢምፓየር ንኽምስርት ኣይሓስቦን እዩ ነይሩ። The same message ኣብ ኣፍሪቃ ከይዱ ንያንግ ኣንተርፕረነርስ ወይ ከዓ መንእሰያት ካምፓኒታት ዝምስርቱ ዘለዉ ወይ ናይ ቢዝነስ ተበግሶታት ዝወስዱ ኣብ ዝረኸበሉ ግዜ፣ ኣብ ኣፍሪቃ ዕድላት የለን፣ መንግስቲ ከምዚ እዩ፣ ኢንተርነት ድኹም እዩ፣ ቡልሽት ኢልዎ። ጌጋ እዩ፣ ኣብሶሉትሊ ኢልዎ። ካብዚ 10 ዕጽፊ፣ 20 ዕጽፊ ንታሕቲ ከሎ እየ ኣነ ጀሚረ ኢልዎ። ምኽንያቱ ኩሉ እቲ ኤክስኪዩዝ ንገብሮ ናትና ኤክስኪዩዝ ጥራይ ምዃኑ፣ ዓቕሚ የብለይን፣ የለን፣ ከምዚ ከምዚ ንብሎ ኩሉ ንሕና ንፈጥሮ ነገር እዩ። ኩሉ ግዜ ባንኪ የለን፣ ኦንላይን ክሸይጥ ኣይትኽእልን ኢኻ። ኖ! ንስኻ ትጅምሮ፣ መን ዳ ክጅምሮ? If not you, who then? If not now, when then? ይብሉ ክኢላታት። ንስኻ፣ ኣነ ንስኻ እንተዘይጀመርናዮ መን እዩ ክጅምሮ? ሎሚ እንተዘይገበርናዮ ከ መዓስ እዩ ክኸውን? ስለዚ ኣብ ሰማይ ካብ ምጥማት ተበግሶ ወሲድካ ክትከይድ ኣለካ። ምናልባት እታ ዓለምና ወይ እታ ኣፍሪቃና ወይ እታ ሃገርና ትደልዮ ዝነበረት ጽቡቕ ንስኻ ክትከውን ትኽእል ኢኻ። ንስኺ ክትኮኒ ትኽእሊ ኢኺ። ስለዚ ንስኺ እንተጀመርክዮ እቲ ሕልሚ ጌጋ ኣይኮነን፣ ዝከኣል ድማ እዩ። ብኣኺ ዝጀመረ ናብ ካልኦት ክሰግር ይኽእል እዩ። ካልኦት ስለ ዘይተቐበልዎ እቲ ሕልምኻ ኣይትቀበሎም ንስኻ። ንስኻ ወይ ንስኺ ሕልሚ ናትካ ንስኻ ጥራይ ኢኻ ተተግብሮ። ኣነ ኩሉ ግዜ ከምኡ እየ። ንእሽተይ ይኹን ዓቢ ኣነ ዝገብሮ ንሰብ ከማኽር ይፍትን እንድየ፣ ግን ሓደ ሓደ ግዜ እቲ ሰብ ኣብ ናትካ ዓለም እንተዘየለ ንስኻ በይንኻ ኢኻ ክትቅጽል ዘለካ። ኣብዚ ግዜ እዚ ድማ ናይ ግድን ዓርክኻ ወይ ሓውኻ ጥራይ ኣይኮነን ዘማኽረካ። ሜንቶርስ ክህልዉኻ ይኽእሉ እዮም። ዓበይቲ ሰባት ትከታተሎም ሰባት ክህልዉኻ ይኽእሉ እዮም። ናቶም ራእይ፣ ካብ ናቶም ነገር ተመክሮ ተማሂርካ እውን ክትቅጽል ዓቢ ዕድል ስለ ዘሎ ማለት እዩ። ካልእ ኣብ ዓለምና ብዙሕ ፖዘቲቭን ኔጋቲቭን ኣሎ። በዚ ሓደ ብዙሕ ኣሉታዊ ዜና፣ ጸገም፣ ሽግር፣ ናዕቢ፣ you name it. There's so many negative stuff። በቲ ሓደ ኸዓ ብዙሕ ፖዘቲቭ ኣሎ። እቲ ሕቶ ኣበየናይ ኢኻ ተተኩር? ኩሉ ግዜ ነቲ ኔጋቲቭ ረስዓዮ እዩ፣ ከምዘየለ ጌርካ ኪድ ንብል የለናን። ጸገም እንተሎ ናይ ሕብረተሰብካ ፌስ ኢት፣ ክትምክቶ ኣለካ፣ ክትገጥሞ ኣለካ። ብዛዕባ ጸገም ኩሉ ግዜ እናማረረ ኮምፕሌን እናገበረ ዝነብር ሰብ ግን ዝኾነ ይኹን ለውጢ ከምፅእ ኣይክእልን። ዝኾነ ከምፅእ ኣይክእልን። ስለዚ እቶም በዳህቲ ንዓለምና ዝቕይርዋ ዘለዉ ፀገም ምስ ረኣዩ ነቲ ፀገም ብዓቕሞም ክንልውጦ ንኽእል ኢና፣ ንእሽተይ እውን እንተኾነ ክንቅይር ንኽእል ኢና ኢሎም ዝብገሱ ንሳቶም እዮም ንዓለምና ዝቕይርዋ ዘለዉ። ኩሎም እዞም ዓበይቲ ኣንተርፕረነርስ ናይ ዓለምና፣ ጃክ ማ ሓደ ካብኦም ማለት እዩ፣ ኣብ ቻይና ብዙሕ ፀገም ስለ ዝረኣየ ነዚ ክቕይሮ ይኽእል እየ ኢሉ ተበጊሱ። And he did amazing job, amazing job። ስለዚ ብዙሕ ሰባት ዘማርሩሉ ነገር፣ ንኣብነት ኣብ ሕብረተሰብና እንተሪና ብብዙሕ ነገር ኢና ነማርር፣ which means every ነፍሲ ወከፍ መረረ ናይ ሕብረተሰብና ሽግር እዩ መፍትሒ ዝደሊ ዘሎ ማለት እዩ። So you and me ነቲ ሽግር ንምፍታሕ ተበግሶታት ክንወስድ ኣለና። ሕብረተሰብና ኣይረዳዳእን እዩ፣ ብሓደ ይሰርሕን እዩ፣ ናብ ዕቤት ኣይብገስን እዩ። Why? ንዓይን ንዓኻን ስለ ዝደልዩ ዘለዉ። ንሕና እንታይ ኣበርክቶና ኣብዚ? ካብ ነቲ ፀገምና ኣጓልሕና ጥራይ ንዛረብ፣ ንእሽተይ ነገር ክንገብር ዶ ነቲ ፀገም ንምብዳህ፣ ነቲ ፀገም ንምእላይ? ስለዚ ፀገም እንተሪኢኻ ናትካ ኣበርክቶ ግበር ነቲ ፀገም ንምምካት። ምኽንያቱ ዓለምና ብዝፈታሕካዮ ሽግር እያ ትኽሕሰካ፣ ብዝፈጠርካዮ ሽግር ኣይኮነትን። Yes, of course፣ ሽግር ፈጢሮም ዝከሓሱ ሰባት ኣለዉ። ንኣብነት ኣፅዋር ዝሸጡ ካምፓኒታትን ሃገራትን ዕግርግር ክህሉ እየን ዝደልያ፣ ብኸምኡ ስለ ዝሸጣ። በንፃሩ ግን ኩሉ ግዜ ዕግርግር ወይ ከዓ ክራይሲስ ወይ ድማ ሽግር ወይ ፕሮብለምስ ወይ ኮምፕሌንትስ እንተሪኢኻ መፍትሒ ዝደሊ ዘሎ ፀገም ምዃኑ ፈሊጥካ ንስኻ ንእሽተይ እውን ትኹን ፀገም መፍትሒ ከተበርክት ጀምር። ዓለምና ድማ ንመፍትሒ ዘምፀእኻዮ እያ ትኽሕሰካ። Okay, so, okay፣ ካልእ እንታይ ይብለና? ክጅምር ከሎ እዚ ጃክ ማ ኣብ ጋራጅ ወይ ኣብ ገዝኦም ብውሑድ ዓቕምታት ብኣዝዩ ሽግር እሞ ከዓ ንነዊሕ ዓመታት ብዘይ መኽሰብ እዩ ዝኸይድ ነይሩ፣ ወይ ብዘይ ፅቡቕ ዝኾነ ኣታዊ። ብዙሕ ግዜ ኣብ ገለ ኢንተርቪው ዝረኣኹ ብፍላይ እንታይ ትርጉም ናይዚ ቢዝነስካ? ገንዘብ የይትእትዉ፣ መዓት ሽግራት ኣለኩም፣ ኣብ እቶም ዓማዊልኩም ኣይሕጉሳት፣ ዕቤት ኣይረኣዮ፣ እንታይ ንክትገብሩ እዮም ትገብሩ ዘለዎም? ኢቭን ኣብ ገለ ዩኒቨርሲቲ ኢሉ ን5 ዓመት ብተኸታታሊ ሓንቲ ካምፓኒ ክትወድቕ እንተኮይና ከመይ ክትመስል ኣለዋ እናበሉ ንዓሊባባ ይምህሩ ነይሮም ኢልካ። ክትዕወት ትኽእል ካምፓኒ ድማ ከምዚ ክትከውን ኣለዋ እናበሉ ነተን ካልኦት፣ ነታ ዓሊባባ ግን ትወድቕ ካምፓኒ ከምዚኣ እናበሉ ይምህርዎም ነይሮም ንተምሃሮ ዩኒቨርሲቲ ኢልካ። ብምሉአን እተን ኣብነታት ናይ ዕቤት ዝጥቀሳ ዝነበራ ጠፊአን ኢልካ፣ ኣሊባባ ግን ኩልዕ ኢሉ ወፅዩ። ዋይ? ኣሊባባ ናቶም ሕልሚ ነይርዎም። ጃክ ማ ሕልሚ ነይርዎ፣ ራእይ ነይርዎ። ነቲ ራእይ ናቱ ግን ዓቕምታት ናቶም ትሑት ስለ ዝነበረ፣ ገንዘብ ስለ ዘይነበሮም፣ ክኢላታት ሰባት ስለ ዘይነበርዎም ቀስ ኢሎም እዮም ዝኸዱ ነይሮም። ስለዚ ክዓብዩ ምስ ጀመሩ እቲ ሕልሞም ኣዝዩ፣ እቲ ራእይ ናቶም ጽቡቕን ንጹርን ስለ ዝነበረ፣ ዓቕሚ ሰብ ክኢላታት ክሕወስዎ ምስ ጀመሩ መሊሱ ክኾላዕ ጀሚሩ፣ መሊሱ ክዓቢ ጀሚሩ። ብዙሕ ግዜ ጌጋታት የጋጥመና ነይሩ እዩ ዝብል። ካብ ጌጋታት ጥራይ እዩ ተመስሪቱ እዚ ካምፓኒ እዚ እዩ ዝብል። ስለዚ ኣብ ህይወት ክትሰርሕ ከለኻ ጌጋ ከጋጥም ንቡር እዩ። ውድቀት ከጋጥም ንቡር እዩ። ከይወደቐ ዝትንስእ የለን። ንቆልዓ ከለኻ መጀመርያ ፊሖቕ ፊሖቕ እናበልካ ሓፍ ኢልካ ኣይኮንካን ከይድካ። ሓፍ ኢልካ ወዲቕካ፣ ፈቲንካ ወዲቕካ፣ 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 then at some point ክኢልካዮ። ህይወት ድማ ልክዕ እሳ እያ። ኣብ ዝኸድካዮ ዘረባ ክትላመድ ከለኻ በበበበ ኢልካ፣ ተተተተ ኢልካ ክኢልካዮ። Everything that you know, you failed towards your success። እቲ በፂሕካ ዘለኻ ደረጃ ድሕሪ ክንደይ ውድቀት፣ ድሕሪ ክንደይ ጌጋ፣ ድሕሪ ክንደይ ፀገም ኢኻ በፂሕካዮ፣ ኢኺ በፂሕክዮ። ስለዚ ንኸይንወድቕ ክንፈርህ የብልና። ምኽንያቱ ከይወደቕካ ዕቤት፣ ከይወደቕካ ትምህርቲ፣ ከይወደቕካ ለውጢ ስለ ዘየለ። እዚኣ ድማ እታ ዓንዲ ሕቖ ትምህርቲ ናቱ። ልዕሊ ኩሉ ንሱ ከም ራእይ ርእዩ ዝዛረበሉ፣ ኣብ ህይወትካ ዝለዓለ ለውጢ ንኸተምፅእ ብራእይ ክህልወካ ፅቡቕ እዩ፣ ሕልሚ ክህልወካ ፅቡቕ እዩ። Without hard work, nothing comes። ብዘይ ትግሃት፣ ብዘይ ብርቱዕ ስራሕ፣ ብዘይ ነዊሕ ሰዓታት ምስራሕ ዝመፅእ ለውጢ ክህሉ ኣይኮነን። ስለዚ ኩሉ ግዜ ቅሩብ ክንከውን ኣለና። ጉልበትናን ሓንጎልናን ግዜናን ክንስውእ፣ ቅድሚ ሰባት ተንሲና ድሕሪ ሰባት ናብ ዓራት ክንከይድ ክንክእል ኣለና። ዕዉታት ሰባት መብዛሕትኦም ከምኡ እዮም፣ ብጀካ እቶም ሎተሪ ዝበፅሖም። ሎተሪ ዝበፅሖም ሰባት ካብ ንሓፂር ግዜ እዮም ዕዉታት፣ ኣብታ ናይ ቀደሞም እዮም ዝምለሱ፣ እንድሕሪ ኣገባቦም ተዘይቀይሮም ማለት እዩ። እንታይ ማለት እዩ? ምስጢር ናይ ዓወት ስራሕ እዩ፣ ትግሃት እዩ። ንግሆ ኣንጊህካ ተንሲኻ ድሕሪ ሰብ ክትድቅስ ከለኻ እዩ። የስ፣ ስራሕ ኣለና። ኣበይ ኢና እሞ ክንበፅሕ ስራሕና? ፅቡቕ፣ ስራሕ ኣለካ። ክንደይ ሰዓት ትሰርሕ? 8 ሰዓት፣ 10 ሰዓት፣ 12 ሰዓት፣ it's okay። 1 ሰዓት 2 ሰዓት ንመዓልቲ ወሲድካ ካልእ መንገድታት ናይ ህይወት ኣናዲ። ከም ጻጸ ብሓደ መንገዲ ኣይትኺድ። ዝተፈላለዩ መንገድታት ኣናዲ። ስራሕካ ግበር፣ ኣብ ስራሕካ ንፉዕ ኩን፣ ትጋህ። That's okay. I really like that. ግን ከመይ ጌርካ ካልእ መንገድታት ናይ ህይወት ተተኣታቱ ወሳኒ እዩ ኣብቲ ህይወትካ። ኣብ ህይወትና ብዝተፈላለየ መንገዲ ክንፍትን ክንክእል ኣለና። እዚ ኢንተርነት ዝበሃል ነገር ዘይተኣደነ ዕድላት ናይ ህይወት እዩ ኣምፂኡ ዘሎ። ኤክስፐሪመንት ግበርዎ፣ ፈትሾ፣ መርምሮ፣ ተመሃር፣ ካብኡ ስጉምቲ ውሰድ። ገንዘብካ ኣብ ባንኪ ስቕ ኢሉ ኮፍ ኢሉ መሳርሒ ናይ ባንኪ ክኸውን ኣይተፍቅደሉ። ኣዋፍሮ። ኣብ ስቶክ ማርኬት ድዩ ናብ ካልእ ድዩ ኢንቨስት ግበሮ። ስለዚ ንስኻ ገንዘብካ በቲ ይሰርሕ፣ ንስኻ ኣብ ስራሕካ ትሰርሕ፣ ምሸት ምስ ተስኣኻ ትሰርሖ ኦንላይን ቢዝነስ ኣለካ፣ ኣብ ኣፍሪቃ ቢዝነስ ኣለካ፣ ካልእ ነገራት እናገበርካ እንተኸይድካ ናይ ግድን ኢኻ ክትዕወት። ኦፍ ኮርስ። ምኽንያቱ ካብዚ ሓደ ናብዚ ዝሰግር ጸጋ ኣሎ፣ ካብቲ ኦንላይን ቢዝነስ ናብቲ ናይ ኣፍሪቃ፣ ካብቲ ናይ ኣፍሪቃ ተማሂርካ ናብዚ ተምጽኦ ክህሉ እዩ። It is just a matter of time ናብቲ ዝለዓለ ዓወት ናትካ ንኽትበጽሕ። It's all about time። ምኽንያቱ ሓደ ምዕቡል ዝኾነ፣ ስልጡን ዝኾነ፣ ስማርት ዝኾነ ሜላ ናይ ህይወት ሒዝካ ትኸይድ ተለኻ፣ እሞ ኣብ ልዕሊኡ ኸኣ ብርቱዕ ጻዕርን ናይ ትምህርትን ናይ ዕቤትን መንፈስ እንተለካ ኮይኑ፣ ዘይትዕወተሉ ምኽንያት ኣይረኣየንን እዩ። ምኽንያቱ እንተወዲእካ ክትመሃረሉ ኢኻ ኢና ኢልና። ውድቀት ዝበሃል የለን። ካብኡ ተማሂርካ ክትቅጽል ጥራይ እዩ ዘለካ። ስለዚ ከይወደቐ ዝተዓወተ ሰብ ድማ የለን ወይ ኣዝዩ ውሑድ እዩ ክኸውን ዝኽእል ክብለኩም እፈቱ ማለት እዩ። ስለዚ እዛ ትምህርቲ ናይ ጃክ ማ መወዳእታ እንታይ ኢሉ? ሕልምታትካ ስጉምቲ ምስ ወሰድካዮም ናብ ተግባር ክቕየሩ ዝኽእሉ እንተዘየለ ከም ሽሞም ሕልሚ ኮይኖም እዮም ዝተርፉ ይብለና ማለት እዩ። ክንዲ ናይ ጃክ ማ ዓብዪ ዕቤት ከይንበጽሕ ንኽእል ኢና። It doesn't even matter። ንሕና ግን ክንብገስ ከም ዘለና፣ ስጉምቲ ክንወስድ ከም ዘለና የተሓሳስበና። እዛ ትምህርቲ እዚኣ ቁሩብ ንህዝብና ተነቓቕሕ፣ ሞራል ትህብ፣ ተተባብዕ፣ ናብቲ ዝለዓለ ደረጃ ንኽንከይድ ክትሕግዝ ኢለ ቀሪበያ። ናብ ሓውኹም፣ ናብ ሓፍትኹም፣ ናብ ዕቤት ንዘለዉ ወይ ክብገሱ ንዝደልዩ ሼር ግበሩሎም። ምኽንያቱ ህይወቶም እውን ክትልውጥ ትኽእል ትኸውን። You never know። Because sharing is caring ይብሉ እንግሊዛውያን ማለት እዩ። ንስኻትኩም ድማ እዛ ቪድዮ እንተፈቲኹማ ወይ ካብ ናይ ጃክ ማ ትፈትውዎ ካልእ ጥቕስታት ወይ ገለ እንተሎ ኣብ ኮሜንት ክጽበየኩም እየ እናበልኩ ናይ ሎሚ ቪድዮ ንዓኹም ክምህር ኢለ ዘቐረብኳ ኣብዚ ተወዲኣ ኣላ። ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ቻው።